بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይሁን ተዝራ እግዚአብሔር አምላክ ከመይውልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምታ አነ ጽበ ዘውዓልኩ ድማ ጽበ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኒ አሜን። ስንክሳር ዘወርሃ ታሕሳስ ዕለት 7 አጋዕዝተ ዓለም ስላሴ ወርሓዊ በዓል አጋዕዝተ ዓለም ስላሴ እዩ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክሪ ናይ ጻድቅ ንዓለም ይዝነበር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አጋዕዝተ ዓለም ስላሴ ኣብ ቤት አብርሃም ኣትዮም ንኣቦና አብርሃም ቤቱ ባሪኾም ንይስሐቅ ክወልድ ከም ዘበሰርዎ ኣብ ቤትናን ልብናን ኣትዮም ድማ ህይወትናን ቤትናን ብበረከቶም ክመልኡልና ናቶም ቅዱስ ፈቃዶም ይኹነልና አሜን። ከምኡውን እንቋዕ ናብ ስብከተ ነቢያት ኣበው ጻድቃን ኣባ ዳንኤል ወኣባ ማቴዎስ ዓመታዊ በዓል ብሰላም ኣብፅሐና አሜን። ኣባ ዓብይ ኣባ ዳንኤል እዚ ቅዱስ ኣቦ ስማት ጸዋውዑ ክቡር እዩ። ብኩሉ ነገሩ ዝተቀደሰ ናይ ገዳማውያን መብራህቲ እውን እዩ። ካብ ዝተረፈ ንጹህ ህይወቱ ብጣዕሚ መንግስተ ሰማያት ርእዩ እዩ። ኣባ ዳንኤል ብትውልድ ግብፃዊ ክኸውን ከሎ ንዓለም ንዒቑ መኒኑ ገዳም ዝኣተወ ገና ብጉብዝንኡ መንእሰይ ከሎ ግዜ እዩ። ግዚኡ ከዓ ዘመነ ጻድቃን ብ500 ክፍለ ዘመን ዝነበረ እሞ ኣብ ገዳም ኣስቄጥስን ኣብ ደብረ ሲሓትን ይፍለጥ እዩ። እዛ ዓባይ መካነ ቅዱሳን ገዳመ ሲሓት ስጋብ ሕጂ እውን ብስሙ ትጽዋዕ ኣላ እሞ ናይዚ ምክንያት ከዓ ንብዙሕ ዘመናት ኣብ ውሽጣ ተጋዲሉ ፍሬ ስለ ዘፍረየላን ደቀ መዛሙርቱ ብቅድስና ስለ ዝወለደላን እዩ። ስለዚ ከዓ ስጋብ ሕጂ ኣባ ዳንኤል ዘደብረ ሲሓት ተባሂሉ ክጽዋዕ ይነብር ኣሎ። ካልእ ስሙ ከዓ ዘገዳመ ኣስቄጥስ ይበሃል። ገዳመ ኣስቄጥስ ናይ ዓብይ ቅዱስ መቃርስ ርስቲ ክኸውን ከሎ ኣብ ዓለም ብስፍሓት ብዙሓት ቅዱሳን ብምፍራይ ቀዳማይ ዝኾነ ገዳም እዩ። በዚ ገዳም እዚ ኣበምኔት ኮይኑ ዝሽየሙ ኣበው ኩሉ ግዜ ኣብ ናይ ብቕዓት መዓርግ ዝበፅሑ ክኾኑ ከለዉ ክብሮም ካብ ፓትርያርክ ንላዕሊ እዩ። ኣባ ዳንኤል እውን ድሕሪ ብዙሕ ናይ ቅድስና ዓመታት ኣብ ኣስቄጥስ ገዳም ኣበምኔት ኮይኑ ተሸይሙ እልፍ ኣላፋት መነኮሳት ብጽድቂ መንገዲ መሪሑ እዩ። እዚ ቅዱስ ካብ ትግሃቱ ዝተለዓለ ንምግብን ንድቃስን ግዜ ኣይነበሮን። መዓልቲ ንመነኮሳት ከናዝዝ ድውያን ክፈውስን ስርዓተ ገዳማት ክቆጻጸርን ይውዕል ነበረ። ልክዕ ምስ መሰየ ከዓ ጭው ናብ ዝበለ ስውራን ናብ ዝርከብዎ በረኻ ይወፅእ እሞ ኣብኡ ከዓ ሙሉእ ለይቲ ዝተሰወሩ ኣቦታት ክደሊ ይሓድር ነበረ። በዚ ምክንያት ከዓ ብዙሓት ናይ ስውራን ቅዱሳን ገድሊ ዝፀሓፈ ክኸውን ከሎ ኣብ ዝዓርፈሉ ግዜ ከዓ ገኒዙ ብምቕባር በረከቶም ተሳቲፉ እዩ። ዓብይ ሞያ እውን ፈጸመ። ንሱ ገኒዙ ቀቢሩ ዜናኦም ካብ ዝፀሓፈለን ስውራን ቅዱሳን ንኣብነት እስራኤላዊት ቅድስቲ ዓመተ ክርስቶስን ን38 ዓመት ብዘይ ልብሲ ብስውር ዝነበረት ቅድስቲ ብጥሪቃ ንግስትን መንግስታ ገዲፋ ብስውር ትነብር ዝነበረት እያ ክንጠቅስ ንኽእል። ካብዚ ዝሓለፈ ኣባ ዳንኤል ብሰብ ዝተነዓቑ ምኽባር ይኽእለሉ እዮም እሞ ንኣብነት ኣብ ናይ ኣዋልድ ገዳም ዕብዲት እያ ተባሂላ ኣብ ኣፍ ገዳም ዝተደርበየት ቅድስቲ ኣናሲማ ኣብ እስክንድርያ ከተማ ሊቀ ጳጳሳቱ ከይተረፉ ዕቡድ እዩ ኢሎም ዝነዓቕዎ ቅዱስ ምሕርካን ዕቡዳት ዘይኮኑ ንነብሶም ዝሰወሩ ቅዱሳን ምዃኖም ገሊጹ እዩ። ኣባ ዳንኤል ሃዋርያዊ እውን ነበረ። ብግዚኡ ጽሑፍ ሊዮን ዝበሃል ናይ ኑፋቄ ደብዳቤ ይለኣኽ ስለ ዝነበረ ነዚ ኬልቄዶናዊ ኑፋቄ ብትግሃት ምላሽ ይህብ ነበረ። ሓደ መዓልቲ እውን ብናይ ንጉስ ትእዛዝ እቲ ኑፋቄ ኣብ ናቱ ገዳም ክንበብ ክብል እዚ ቅዱስ ካብ ኢድ ወተሃደር ይሕዲጉ ስለ ዝቐደዶ ንሞት ስጋብ ዝበፅሕ ቀጥቀጥዎ። ጻድቅ ኣባ ዳንኤል ሓደ ኣውሎጊስ ዝበሃል ድኻ እምኒ
ጸሪቡ ስራሑ ጸራብ እምኒ ጋሻ ክቕበል ስለ ዝተመልከቶ ጎይታ ሆይ ነዚ ሕያዋይ ሰብ ንምንታይ ድኻ ገበርካዮ ኢሉ ኣብ ናይ ፈጣሪ ስራሕ ኣተወ። ጎይታ ከዓ ከም ወትሩ ብጋህዲ ተገሊጹ ብነብስኻ ትወሓሶ ዲኻ በሎ እሞ ንሱ ከዓ እዎ ጎይታይ ስለ ዝበሎ ጎይታ ንኣውሎጊስ ሃብቲ ሃቦ። ግን ብኡ ንብኡ ናይ ሰራዊት ሓለቓን ጨካን ሰብን ኮነ እሞ ጻድቅ ኣባ ዳንኤል እዚ ወረ ሰሚዑ ክበጽሖ ኢሉ እንትኸደ ናይ ኣውሎጊስ ወተሃደራት ቀጥቀጥዎ። ጎይታ ከዓ ንኣባ ዳንኤል ናብ ናይ ፍርዲ ዙፋኑ ኣቕሪቡ ፍትወይ ምለሰለይ በሎሞ ኣደ ብርሃን ግን ቀሪባ ናይ ወዳ እግሪ ሰዓመት ወደይ ፍትወይ መሓር በለቶ። ጎይታ ከዓ እሺ ኢሉ ንኣባ ዳንኤል ናብ በዓቱ ንኣውሎጊስ ከዓ ናብ ናይ ቀደም ግብሩ መለሶም። ናይ ኣባ ዳንኤል ድንቂ ስራሕ ብዙሕ እዩ። ካልእ እኳ እንተተረፈ ሓደ መዓልቲ ሓደ ሽፍታ ኣባ ዳንኤል መሲሉ ናብ ናይ ደናግል ገዳም ክዘርፍ ብምትላል ኣተወ እሞ እተን ደናግል ከዓ ጻድቅ ኣባ ዳንኤል መሲልወን እግሩ ሓፂበን ንሓንቲ ዓይና ዝዓወረት እንተቐብኣኣ ዓይና በርሀላ። እቲ ሽፍታ ከዓ ነዚ ምስ ረኣየ ሰንቢዱ ንስሓ ኣተወ እሞ ኣባ ዳንኤል ግን ተጋድልኡ ፈጺሙ በዛ ዕለት ዓረፈ። ብዝተረፈ ግን ካብ ቅድስና ህይወቱ ብተወሳኺ ቁፅሪ 1 ኣብ ገዳማ ኣስቄጥስ ግብፂ ኣብ እምነት ኮይኑ ተሸይሙ ብዝረኣዮ ትግሃት፣ ካልኣይ ብሃይማኖት ሃላዊነቱ ብዝበጽሖ መህረምትን ስደትን፣ ሳልሳይ ብዙሓት ናይ በረኻ ቅዱሳን ኣብ በብዓቶም እንዳዞረ ብምቕባሩ፣ ራብዓይ ብዙሓት ስውራን ቅዱሳን ዜና ህይወት ብምእካቡ፣ ሓምሻይ ኣብ በቢግዜኡ ብእግዚአብሔር ሓይሊ ዝፍጽሞም ዝነበረ ተኣምራትን፣ ሻርሻይ ከዓ ንድንግል እመቤትና ማርያም ብዝነበሮ ፍሉይ ፍቕርን ቅድስት ቤተ ክርስቲያን ተኽብሮ ይብለና። እግዚአብሔር ኣምላኽ ኣቦና ክርስቶስ ካብ ናይ ጻድቅ ኣባ ዳንኤል ኣቦና በረከት ይኽፈለና ኣሜን ለይኩን። ከምኡውን ኣባ ማቴዎስ እስዋን ኣብ እትበሃል ፍልጥቲ ገዳም ኣብ እምነት ዝነበረ ዓብይ ኣቦ እዩ። ካብ ንእስነቱ ጀሚሩ ብፍርሓት እግዚአብሔር ጸኒዑ ዝዓበየ ክኸውን ከሎ ድሕሪኡ ናብ ገዳም ኣትዩ ብተጋድሎ ነበረ። መረብ እንዳሰርሐ ወዲ መዝሙሩ እንዳሸጠሉ ንዝረኸቦ ገንዘብ ንድኻታትን ንጸሞም ዝሓደሩን ይምጽውት ነበረ። ኣብ ልዕሊ ሰሌን ዘለዎ ጎቦ ንዘላ ገዳም ብስም ጳኩሚስ መሰረታ። ኣጋንንቲ ብኣካል እንዳተገለጹ ይፍትንዎ እኳ እንተነበሩ ንሱ ግን ብጸሎትን ስግደትን ብዙሓት የሸንፎም ነበረ። ሓደ መዓልቲ እንጀራን ማይን ሒዙ ኣብ ውሽጢ በረኻ ናብ ዘላ ሓንቲ በዓቲ ምእንቲ ክኸይድ ንረድኡ ኣዘዘ እሞ ነጽባሒቱ ንሱ ድማ ናብታ ዋሻ ክሳብ ዝመጽእ ኣብኡ ምእንቲ ክጽበዮ ንወዲ መዝሙሩ ነገሮ። ረድኡ ድማ ኣብቲ ውሽጢ ገዳም ምስ በጽሐ ክልተ ብጣዕሚ ዓበይቲ ዘፍርሑ ኣራዊት ረኸቦ እሞ ሰንቢዱ ነቲ ማዕጾ ብደገ ዓጺኡ እንዳፈርሐ ሓደረ። ኣባ ማቴዎስ ምስ መጹ ንምንታይ ናብ ውሽጢ በዓቲ ኣቲኻ ዘይተሓድር በልዎ። እቲ ረድእ ድማ ስለ እቶም ኣራዊት ከም ዘፍርሕዎ ብምንጋር ዝረኣዮን ዘጋጠሞን ተዛረበ። ኣባ ማቴዎስ ድማ ዝወደይ ኣነ ምስኦም 12 ዓመት ገይረ ኣለኹ፣ ዘዕበኽዎም ኣነ እየ፣ እንጀራን ማይን ድማ ናብዚ ከተምጽእ ዝኣዘዝኩኻ ንዕኦም እዩ በልዎም። ነቲ ማዕጾ ድማ ከፊቱ ምግቦም ሃቦም። እቶም ኣራዊት ድማ በሊዖምን ሰትዮምን ምስ ወድኡ ንኣባ ማቴዎስ ኢድ ነሲኦም ናብ ድሮም ኣተዉ። ኣቦና ድማ ዜና ትርፋቶም ምስ ተፈልጠ ብዙሓት ድውያን ናብ በዓቶም እናምጽእሎም ንብዙሓት ፈወሱ። ንሰባት ጥራይ ዘይኮነስ ንዝሓመሙ እንስሳታት እውን ይፍውሱ ነበሩ። ሓደ መዓልቲ ድማ ኣብ ውሽጢ በረኻ ክጓዓዙ ከለዉ ሓንቲ ዝብኢ መጺኣ ንልብሱ ብኣስናና ሒዛ ኣይፍንውን በለቶም። ንልብሱ እናጎተተት ድማ ወሲዳ ትሕት ናብ ዝበለ በዓቲ ወሲዳ ዝወደቓ ደቃ ኣርኣየቶም። ኣባ ማቴዎስ ድማ ንደቃ ጎቲቱ ምሳእ ተንስአላ እታ ዝብኢ ሰጊዳ ንእግሩ ለሓሰት እሞ
نأبونا جزء عرفتم كقرب كله بتعمي زخبرو قدوسان أنطونيوسن مقارسن باكوميس تيودروس موسيس الليمن سينودان كوينوم تغليص دما شو او ماتيوس اب سمايات يرسالم مت معناتها او ماتيوس اب سمايات يرسالم متان كتنبرلنا نبانا نعائلهم مسنجرو بسلام عرفوا رديئة بركتهم يحضرنا بصلتهم يمحرنا امين زمن سبكت ካብ 7 ታሕሳስ ክሳዕ ልደተ ክርስቶስ ዘለዉ 3 ሳምንታት ሰናብቲ ዘመነ ስብከት ይበሃሉ። ካብዞም ሳምንታት ብዛዕባ እግዚአብሔር ወልድ ፍጹም ሰብ ከም ዝኸውን ኣቀዲሞም ቅዱሳን ነቢያት ዝተነበይዎ ትንቢት ዝመሰልዎ ምሳሌ ዝረአይዎ ሕብረ ኣምሳል ዝኽርን ነስተንትንን ሶሙን መጸውን ምስጢረ ስጋዌ ዝገልጹ ጽሑፋት ይነበቡ። መዛሙር ይዝመሩ ትንቢትን ምሳሌን እናተጠቕሰ እውን ሰፊሕ ትምህርቲ ይወሃብ። በሓድሽ ጊዜኡ ንበዓለ ልደት ብኣፍልጦን ርድኢትን ናፍቖትን ክብርን ንምኽባር ዝግበር ምድላዋት እዩ። ኣብ ዘመነ ስብከት ዘለዉ 3 ሳምንታት ስብከት ብርሃንን ኖላውን ይበሃሉ። ስብከት እግዚአብሔር ወልድ ካብ ሰማየ ሰማያት ወሪዱ ካብ ቅድስት ድንግል ማርያም ከም ዝውለድ بقدسان نبيات تسبيخ إيمو ناي مجمرتا سمون سبكت يبحال سبكت تمرتي أواج مالتيو كاب شوعات تحساس كساع 13 تحساس زلقي زي إيو إزيد ما نبي موسى بأوريت قدسان نبيات بتنبيتهم قدس داويت بمزمرو كورد إيو كولد إيو النابلو سزاربوو زذكرلو إيو برهان دما أكلاوي قال እግዚአብሔር ወልድ ከምቲ ኣቀዲሞም ቅዱሳን ነቢያት ብርሃን ካን ጽድቅ ካን ለኣኽ እናበሉ ዝተነበይዎ ነታ ኣብ ጸልማት ኃጢአትን ጽላሎት ሞት ክትድሕን ዝነበረት ዓለም ክሕደትን ይቕረታ ጽላሎት ሞትን ክሕደትን ዝነበረት ዓለም ንምብራህ ፍጹም ሰብ ኮይኑ ተወሊዱ እዩሞ ካልኣይ ሰሙን ድማ ብርሃን ይበሃል ካብ 14 ታሕሳስ ክሳዕ 20 ታሕሳስ ዘሎ ጊዜ እዩ ነላዊ ድማ ሳልሳይ ድማ ነላዊ ጓሳ ማለት እዩ ካብ ቅድስት ድንግል ማርያም ዝተወልደ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ሓቀኛ ትጉህ ጓሳ እዩሞ እዚ ሰሙን ነላዊ ይበሃል ካብ 21 ታሕሳስ ክሳዕ 27 ታሕሳስ ዘሎ ጊዜ እዩ ጓሳ ነባጊዕኡ ዘድልዮም ዘበለ እናኣዳለወ ከም ዝሕልዎም ጎይታናን ኣምላኽናን መድኃኒናን ኢየሱስ ክርስቶስ እውን ከምቲ ነቢያት ዝተነበይሉ ንህዝቡ ብስጋን ነፍስን ካብ ኣጋንንትን ሲኦልን ዝሕሉ ሓቀኛ ለዋህ ጓሳ እዩ ኣሜን በረከቱም ቸርነት ናይ መድኃኒ ዓለምን ናይ ጋእሳ ዓለም ስላሴን ሓድነትን ሰለስነትን ፍቕርን ምስ ኩላትና ይኹን ናይ ኣባ ዳንኤልን ናይ ኣባ ማቴዎስን በረከት ረድኤቶም ድማ ምስ ኩላትና ይኹን ኣሜን ታሕሳስ 7 ዝኽበሩ ዓመታዊ ናይ ቅዱሳን በዓላት ድማ ስብከተ ነቢያት ኣባ ዳንኤል ገዳማዊ ኣባ ማቴዎስ ገዳማዊ ብጽእቲ ዲዮጥርስ ወርሓዊ በዓላት ድማ ስሉስ ቅዱስ ኣብ ወልድ መንፈስ ቅዱስ ፈጠርትና ኣባ ጊዮርጊስ ዘጋስጫ ኣባ ሲኖዳ ናይ ባሕታውያን ሓለቓ ኣባ ባውላ ገዳማዊ ቅዱስ አትናቴዎስ ሐዋርያዊ ቅዱስ አግናጢዮስ ንኣንበሳ ዝተውሃበ ጎይታ ኢየሱስ ከኣ ማርያም በላ ንሳ ድማ ግልጽ ኢላ ብዕብራይስጥ ረቡኒ በለቶ ትርጉሙ መምህር ማለት እዩ ጎይታ ኢየሱስ ከኣ ገና ናብ ኣቦይ ስለ ዘይዓረኩ ኣይትተንኪኒ ግናኸ ናብ ኣሕዋተይ ኪዲ እሞ ኣዓርግ ኣለኹ በልዮም በላ መግደላዊት ማርያም ድማ ንጎይታ ከም ዝረኣየቶ እዚ እውን ከም ዝበላን ከይዳ ነቶም ደቂ መዛሙርቱ ነገረቶም በረከት ረድኤት ናይ ኩሎም ቅዱሳንን ምሕረት ቸርነት ናይ ጋእስ ዓለም ስላሴን ምስ ኩላትና ይኹን ኣሜን ከምኡ ድማ ስንክሳር ናይ ዕለት 8 ንቐጽል ወላዲተ ኣምላክ ቅድስት ኪዳነ ምሕረት ኣዲ ልሳን አንደበት ኩነኒ ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ታሕሳስ 8 ናይ ታሕሳስ 8 እኳ ስንክሳር ብጣዕሚ ነዊሕ ቅዱሳን ኩሎም ይርድኡና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ቋዕና ብናይ ቅዱሳን
أبونا كيروس يوحنس زدماسكو ساموئيل زكالمون تكلا ألفا إسي بربارا إمبا مرينان جورا مريامن عامتا بعال بسلامة بصحنا آمين. أبونا موسى بعل عصر تكلتكن في أبونا موسى دبا مقدس مريم أبونا موسى عند النت قدام رديت بركة محضر النمو بزعل التحساس على شمنته نايلدتهم بعل تذكرهم زوعلو أبونا موسى زجبروا تأمر زيو ليك ملائكة قدوس ميكائيل نأبونا موسى حيزو نفس ما توصيدو قويتانا زقربلو زالعالماوي معرفيو أرأيو نايت أدكان من بري أون أرأيو دحريو أتي ملأخ دقيمة كنقركا سماع بدستا كردئك أيولو بس أدكانن بسماعتاسن سم بيت كريستيان زسرحة سقا أمون زقانزا أبناي زخرم معالتي قربان زقابر اللومن ذكر اللومن ويدما مبرهتي زبرها اللوم بسمم دما لنديان زمصوته نبيت كريستيانم مصحف جزئو زهابه بسمم قدلم زصحافه بزكالو متن أبناي بعالم علات صبوق نجر زقابره بسمكاو كونه بناتهم سم زحل ماي زهابه وانجيل كم زبالو أب سمات واقعو أي تفعونيو كاب سماعتات كونه كاب صادقان حدا بعال زقبر أبناي زموت أب زموت جزي أم جمرت موتو مالتيو بعال زقبر أب زموت جزي سماعتات كونو صادقان مصيوم أب كرمي زفان ناي أبن ولد منفس قدوسن سجدهم قويتاي فتاريي نزا نفسي هابني نسا أب مدري كلا بعالي جرا يامو إلي حاتت إتا نفس دما حاتياتنيا انت خوينا كله أب ما أكل إلو كابز حازة كاب اكزابير نفسي أول ورور وعمو فتئنكم أوصيكم دحريقو سلاء نزل منني نزي سمعت ويدما تصادق هابوو إذا تسقى نعقو تواهيب أيامو زبلك علي متصر بتي جزاي دما نتي سمعت وي دما نتي تصادق يهبوو نس دما تقبلو ناب محدريا يوسدا أبناء إيدم متأمقي كم كتمقوان وقب لبسي كالبسوان كابتريو منبر دما أب حدا منبر منتي كقمطوا زيت أف أخللون كوانا صفواي إزز اتحات السب دما مس قدسان ملائكتي دس يبلو بلو نحريو اتي ملائكة مزمرانن دياقوناتن كهناتن منوكساتن نابزل لو بوتا وصدمو بأسات جمد أسيرهم نقول كسقلوهم أرأيو بصعوي أو نمسي دما أزوم بخمزي زبالة كناني زخنا نزلو انتاي سلا زسرح يوم ولا ملاك زياوير دما ناي قدسان حواريات تمهرتن ناي أبوتات ليك أونتي تمهرتن قديفهم هايمانتهم زغنعت أبوتات ممهران كابز مهاروهم وصعي كالئ تمهرتي زمصعو يوم إلو نغرام بزي جزي كالئ بزح ناي حاتياتن ناي قدسانن منبريهم أرأيو كمون أبونا مسي زقبر وتأمر زيو أبونا سلامة كساتي برهان ملئتي إثيوبيا زيرم مس مهارو بسلام عارفهم أب هاجرة تجراي تقبرو دحر قروب معلتات لما قدسان أن نجسات أبرها وأصبها نابناي اسكندريا ليك باباس ناب أبونا أثناتيوس كالي باباس منتي كله خلهم مال اختي لأخو أبونا أثناتيوس لما كاب قدامه أسكتس زبقعن استمرتن نعبونا موسى بفقاد اكزابير شيمو ناب هاجرنا لأخو أبونا موسى لما ناب هاجرنا مسمته حدا كفو أراويت رخب أمو إزي أراويت دما سبعان كلتن عامتن شوعات ورحن كوينو ونبرم مقبو دما 10 عوعور 10 ألحم 300 أباقيع 300 عطال 1000 درهوتن حانت دنجل قوالن نبرم ستيو دما 3 جوجو صبا نبرم قومت دما 7 كند صفحاتو 10 كند كخون كلو أسنانو دما حدا كند إيو عين دما كمنا إسات فحام زمسل كيحيو بصاوي أبونا موسى نتي أراويت سبات بفرحات كجزؤلن كسجدلن أبزر أي جزء نايزا أراويت قبرو انتايو إلى مسحاتهم نسوم دما
بزرزر نقروا نسد ما قصو ناب مبرع جيرو أعداو زرقحو ناب قويتانا صليا صلاتو عبز ود أجيزد ما قدس ميكائيل قدس جبريل أب إيدهم سيف حيزم مصمو صلاين زخنا نزي كيسي منتيك توقدو نصلت زغاكا كن إلمو نتعراويت بسيفهم أب كلتا قوبوتا قرص ومو دقيمم دما أبونا مسأليو أسات ناب لعلي إتعراويت وريدو حامد قبرو دك التعد دما أبونا موسى أبزر أيوو جيزي بتعمي رفتي أمو أخبرو كفاء سبات دما أملخنا أطفئك أطفئنا إلهم تقطعمو أبونا جن أملخنا أب سميات يزلو إلو حيمانت مهيرو أطمقهم ناي كريستوس قدوس سغاون كبر دومن دما أقبلهم بيتا كريستيان دما صريح لهم أقلقالي شيمون كابو كدم دحريو ناب أخصم كيدو قديسو نغستات أبرهان أصبحان أقربهم مو أبقاتين دما سلست ورحي مساق تغمتا قدوسان نغستات نغاريت أهريمهم أب هاجر إثيوبيا بزيكا إغزابير كالم أنتي كي ملخ أواج أحلفو أبونا موسى دما كاب جاف كساب جاف مأنتي كمهرو سردم أبونا دما ناب حماسين كيدم بأم بيتنا سم بيت مقدس سرحو بسم كالوت قدوسان دما أب هاجر تجراين أب نجرانن إسران شعاتن أبيات كريستيانا سرحو أب مدر بيجي كيدم دما بزحات دويان رخيبهم بتأمرات مسفوزوهم عطميقهم أقريبهم 16 أبيات كريستيانا سرح لهم نابولو خيدم دما لاكم الزع بصيحهم نايزقان ونزي تساقيرهم عبد دبر نازون بنقد برهان بشوعتا أغشتي دبر أبيت حارة عبد دبر كربي كومو أون إلا أبزب بحالبوتا بجلس إزرائيان بسور زنبران 10 أبيات كريستيانات سرحوم دحري دما هاجر كملالسو انباء وهاويكا بخيات مالتيو أب تبهال بوتا بصحو إغرتا أنباء ويكا وها أب تبهال بوتا بصحو نسا دما لومي حديث انباء مدهاني ألم تبهال أبو دما عبيت أمرات تسرحة بيت كريستيان دما بوقر أمني بقويتانان أملخنان من حنان إيسوس كريستوس بمدهاني ألم سم هانسو سقاب لمويد يتجلس سور أبيات كريستيانات دما هانسو أبو دما قويتانا نأبونا موسى بأكال تجلسو قال كيدان أتولم دحريو أبونا دما نبهاجرة وادلا كيدم ناي أنشك إن ونس تساجرم نب سجرا دبر بس حمو أبو دما بقويتانان أملخنان مرحينان إيسوس كريستوس بقدستي أرسيمان سم أبيات كريستيانات سرحو لوم دما أبتي بوتا تسويران اللوا ناب داونت بمخاد دما أبو نزلو تاوتات تطفيهم بجلس إزرائيا 10 أبيات كريستيانات سرحو سسورا 23 بيت مقدس دما هانسو أبونا موسى 4 عامتات زنقسلو نقسلناهم قديفهم ناب إثيوبيا متيوم 16 فلفل بيت مقدس تسرحو كخونو كلو كلسن شمانتس تسورا أيان أبونا موسى بإيدهم فلفلهم أبزهان صوو أب حديث انبواشا مدهاني ألم قدام أوش قدستي عمقاتو زي فلت بطعمي عميق زخونو قدقاد اللو أوش تدما تسورا أبيات كريستيانات يركبا كاب حانتي استغرص أن استفلفلان ناي قدامهم نايتي بيتليهم صفحات دما مترون 20 كخون كلهم بلعل دما كام نأبونا أرون كفات كلو زناب جن أي أتونيوم زناب زي أتو نايتي استقدد صفحات 1 مترو ب1 مترو يو أبونا موسى تسرحة ناي قويتانان أملخنا ملحينان إيسوس كريستوس ناي 220 بيتسب سعلي زلو جانت الله أبناي كني مهلت من دق استسرحة مسيلو يرأى أزوم صادق أب هاجرنا أصب دنكي زخانو بزحات استفلاليم أبيات كريستيانات استفلفلة أبيات كريستيانات بمهنات وانجيل بمسباخن بزح دخيمهم يوم بفلاي دما بقندي زفلتا
ኣብ ሰሜን ወሎ ኣውራጃ ወልድያ ወረዳ መቄት ፍሉይ ቦታ ኣብ ሃገረ ገረገራ ዝርከባ ሓዲስ እምባ ዋሻ መድኃኔዓለምን መጀመርታ ምስ መፁ ዘዕረፉላን ዓጽሞም ድማ ብኽብሪ ዝዓረፈላን ድባ ማርያምን ይጥቀሳ። እዛ ድባ ማርያም ገዳም ድማ ዓብይ ኣቦና ኣቡነ እስትንፋሰ ክርስቶስ ምንኩስና ዝተቐበለላ እያ። ጎይታና ድማ ቃል ኪዳን ከኣትወሎም ከሎ ነዘን ክልተ ገዳምካ ከም ናይ ዘስቄጥስ ገዳም ከም ናይ ኣቡነ እንጦንስ ማሕበር ይኹነልካ በሎም። ኣብ ገዳሞም ካብ ዝነብሩ ቅዱሳን 400 ኣወዳት መነኮሳትን 200 ኣዋልድ መነኮሳትን ከም ዝተሰወሩ ናይ ገድሊ መጽሓፎም ይነግር። እዞም ጻድቅ ካልእ ፍልይ ዘብሎም ነገር ድማ ገና ኣብ ናይ ኣደኣ ማህፀን ከይተጸንሰት ናይ ቅድስቲ ኣርሴማ ጽላት ዘስርሑላ ምዃኖም እዩ። ቁመቱ 2 ሜትሮን 70 ዝኾነ ጉርም ቤተ ክርስቲያን ቤተ መቕደስ እውን ፈልፊሎም ሃኒጾሙላ እዮም። ጎይታና ድማ ናይ ሰማዕት ቅድስቲ ኣርሴማ ጽንዓትን ረድኤትን ካብቲ ቦታ ከም ዘይፍለዮም ቃል ኣተወሎም። ብቃል ኪዳኖም ንዝኣምኑ ደቆም መተትን መርዝን ኣይጎድኦምን እዩ። እዚ ድማ ጎይታና ዝሃቦም ፍሉይ ቃል ኪዳኖም እዩ። እዞም ጻድቅ ከም ናይ ኣቡነ ዘርአብሩክ 12 ክንፊ ዝተውሃቦም ዓብይ ናይ ምሕረት ኣቦና እዮም። ረድኤት በረኸቶም ይሕደረና፣ ብጸሎቶም ይምሓረና። አሜን አሜን። ቅሬታ አሜን። ከምኡውን ቅድስቲ እምባ መሪና ቤተ ክርስቲያን ዕንቆይ ካብ ዝብለን ኣዋልድ ጻድቃን ሓንቲ ቅድስቲ እምባ መሪና እያ። ጣዕሚ ዜናኣ ሙሉእ ህይወታ ኣገራምን መሃርን እዩ። እዛ ቅድስቲ ኣብ 400 ክፍለ ዘመን ኣብ ምድረ ግብፂ ተወሊዳ ዝዓበየት ክርስቲያን እያ። ወለዳ ብዘይከኣ ካልእ ቆልዓ ዘይብሎም ክኾኑ ከለዉ ብኣነባብራኣ ድማ ቁኑዓት ነበሩ። ንቅድስቲ እምባ መሪና ትክክለኛ ስማ መሪና እዩ። ምክንያቱ እምባ መሪና ናይ ወዲ ስም እዩ። ነገር ግን ብናይ ወዲ ስም ዝተፀዋዓተሉ ናይ ባዕሉ ታሪክ ኣሎ እሞ ንዕኡ ንመልከት። ቅድስቲ መሪና ገና ቆልዓ ከላ ኣደኣ ማርያም ሞተታ። ሕያዋይ ኣቦኣ ንሓንቲ ጓሉ ብስጋውን ብመንፈሳውን ከየጉደለ ይዕበያ። ዕድሚያ 15 ዓመት ምስ ገበረት ናብ ጥቓኡ ኣቕሪቡ ጓለይ ኣነ ናብ ገዳም ክኸይድ ስለ ዝኾንኩ ንዓኺ ናብ ሰናይ መርዓዊ ከመርዕዋኪ በላ። ንዓኺ ኣመርዕየ ኣነ ድማ ናብ ገዳም ክኸይድ በላ። ቅድስቲ መሪና ድማ ነፍሰ ዚኣከ ታድህን ነፍሰ ዚኣየኑ ታጠፍእ። ናትካ ነፍሲ ኣድሕንካስ ንምንታይ ንናተይ ትገድፋ? ኣነ እውን ክምንን እየ በለቶ። ጓሉ ዝተዛረበቶ ካብ ልባ ምዃና ምስ ፈለጠ ድማ ጓለይ ኩሉ ገዳም ናይ ኣወዳት ጥራሕ እዩ እሞ ስምዕኒ በላ። ንሳ ግን ኣቦይ ግዲ የብልካን ንስመይ ናብ ናይ ወዲ ቀይርካ ንኣለባበሳይ እውን ለውጦ በለቶ። ከም ናይ ወዲ ለቢሳ ማለት ግን ከምዘን ናይዚ ዘመን ዓይነት ከይመስለኩም ሓደራ። ድሕሪኡ ኣቦን ጓልን ናብቲ ሃብቲ ንብረቶም ሸይጦም ንነዳያን ንድኻታትን ኣካፊሎም ብፍጹም ልቦም ድማ መነኑ። ናብ ዝበጽሕዎ ገዳም ቅድስቲ መሪና ብናይ ወዲ ስም እምባ መሪና ብዝብል ኣተወት። ቀጻሊ ስርሓ ከም ናይ ኣወዳት ማዕረ ምስጋድን ምጻሙን ምጽላይን ነበረ። ነዛ ቅድስቲ ክነድንቓ ግዲ ይብለና። ወለሓደ ባኣ ኣይፍተንን እዩ ኣይፈልጣን እውን። ንሳ ግን ጎርዞ ኮይና ከምኡ እውን ጓል ኣብ ዘይብሎም ገዳም ጸኒዓ ምንባራ ንባዕሉ ፍሉይ እዩ። መልኣካዊ ሓይሊ ድማ ይሓትት። ተጋድልኣ ብጣዕሚ ስለ ዝበዝሐ ይሕዋታ መነኮሳት ይድነቁላ ነበሩ። ጭሕሚ ስለ ዘይብላን ድምፃ ቀጢን ስለ ዝነበረን ኣይተጠራጠሩን እውን። ምክንያቱ ጃንደረባ እያ ኢሎም ይሓስቡ ነበሩ። ድሕሪ ቁሩብ ዓመታት ግን ኣቦኣ ሓሚሙ ቅድሚ ምዕራፉ ንኣቦምነት ተፀዊዑ ንጓለይ ናብ ከተማ ኣይትለኣኸለይ ሓደራ ኢልዎ ነበረ። ነገር ግን ሓደ መነኮሳት ቅሬታ ብምልዓሎም ናብ ከተማ ተለኣኸት እሞ እቲ ሽግር ንተልእኾ ኣብ ዝሓድርሉ ቤት ሓደ ጎበዝ
ኣትዩ ንጓል ናይቲ ኣሕዳረ ሰብኣይ ካብ ክብራ ኣንኢስዋ ከደም ክወፅእ ከሎ ድማ ድንግልናኺ ዘጥፍአ መን እዩ እንተ ኢሎምኺ እቲ ጎበዝ መነኮስ እምባ መሪና እዩ በሊ በላ። ድሕሪ 3 ኣዋርሕ ናይታ ጓል ፅንሲ ኣብ ዝተፈልጠ ግዜ ግን ኣባ እምባ መሪና ካብ ክብረይ ኣንኢስኒ በለቶም። ኣባኣ ከዓ መፂኡ ብዓውታ ነቶም መነኮሳት ተፃረፎም እሞ ኣብ እምነት ምርዳእ ኣብይዎ እንተሓተቶ ናትካ ወዲ መዝሙር እምባ መሪና ንጓለይ ካብ ክብራ ኣንኣሳ ድንግልናኣ ወሰደላ በሎም። ኣብ እምነት ሓቂ ስለ ዝመሰሎ ንቅድስቲ እመሪና ፀዊዑ ብቁጣዕን ርግማንን ኣውረደላ። በታ ሰዓት ተንበርኪኽካ ሓደ ነገር ወሰነት። ተንበርኪኻ ይቕረታ ጓል እየ ኢልካ ምዝራብ ቀሊል እዩ፣ ግን ለዋህያ እሞ ናይቶም ዓመፀኛታት ሰባት ሓጢያት ክትሽከም ወሰነት። ቅንዕ ኢላ መሓረኒ ጉብዝና ስለ ዘጋገኒ እዩ በለቶም። ተቆጢዖም በታ ዕለት እንዳደፋፍአ ካብቲ ገዳም ኣውፅእዋ። ከቢድ ቆኖና ድማ ፀዓንውላ። ድሕሪ 6 ኣዋርሕ ድማ ወዳ እዩ ንዝተባሃለ ህፃን ኣምፂኦም ሃብዋ። እዚ ግን ከቢድ ፈተና ኾና ከይተጥበዎ ኣካላ ብገድሊ ደሪቑ እዩ። ከምኡውን ድንግል ዝኾነት ጓል ፀባ የብላን። ነገር ግን ብናይ እግዚኣብሔር ለዋህነት ናይ ሓጋይ ሃሩር ናይ ክረምቲ ቁሪ ተዓጊሳ ነቲ ህፃን ካብ ጓሶት ፀባ እንዳምፅአት እንዳመገበት 3 ዓመታት ሓለፈ። በዚ ግዜ ናይቲ ገዳም ብከቢድ ቆንና ተመለሰት እሞ ነቲ ህፃን ከተዕቢ ነቲ ገዳም ክትለኣኽ ምግቢ ክትቅርብ ማይ ክትቀድሕ በብሓደ ቤት ከተፅሪ 37 ዓመታት ሓለፈ። እቲ ህፃን ድማ ዓብዩ ንፉዕ መናኒ ኾነ። ናይዛ ቅድስቲ ኣእዳው ዘዕበይዎ ዝተዓደለ እዩ። ኣብ መጨረሽታ ቅድስቲ እምባ መሪና ሓሚማ ዓረፈት እሞ ክንገንዛ ኢሎም እንተቐረቡ ጓል እያ ብጣዕሚ ሰንቢዶም ንኣበምኔት ፀውዕዎ እሞ ኣብ ዙርያ ከቢቦም ንባዓቶም ኣፍሰሱ። ፀፀት ወይ ከዓ ጣዕሳ ከም እሳት በልዖም። ንስግኣ ብክብሪ ገኒዞም በኣ ጎበር ጋሪዶም ኣብ ርእሶም ተሰኪሞም ምህለላ ኣተዉ። ሙሉ መዓልቲ ድማ ስለ ቅድስቲ መሪና ኢልካ ኦ ክርስቶስ መሓረና ክብሉ ወዓሉ። ኣጋጣሚ ግን ካብ ዝተባረኸ ስግኣ ይቕረ ይበለልና ድምፂ ሰሚዖም ደስ ኢልዎም ቀበርዋ። እቶም ዘመውቲ ድማ ካብ ቅድስቲ መሪና ይቕረታ ስጋብ ዝረኽቡላ ዕለት ዓቢዶም ይነብሩ ነበሩ። ነሓሴ 15 እውን ዕረፍታ እዩ። በረከታ ይሕደረና ኣሜን። ታሕሳስ 8 በዚ ሎማዓንቲ ድማ ልደታ እዩ። ብወርሓዊ በዓላ ድማ 15 እዩ ይብለና። በረከታ ይሕደረና ኣሜን። ኣቡነ ኪሮስ ጻድቅ። ከምኡውን ናይ ኣቡነ ኪሮስ ስንክሳር ንቕፅል። ነቲ ጻድቕ ስም ዝፅውዕ ኣፍ ንኡድ እዩ፣ ክቡር እዩ። ናይ ብሓቂ ናይ ቅዱሳን ኣቦታት ክብሪ ንምርካብ ምፍጣን ይሐሸና። ኣቡነ ኪሮስ ዝተወልዱ ኣብ 400 ክፍለ ዘመን ክኸውን ከሎ ወለዶም ነገስታት እዮም። ተወሊዶም ኣብ ዝዓበይሉ ሃገር ቁስጥንጥንያ ገና ኣብ ንእስነቶም ትምኒት ከየስሓቶም መጻሕፍትን ትሕርምትን ተምሃሩ። ሓዎም ዓብይ ቴዎዶስዮስ ኣብ ዝነገሱሉ ናይ መጀመርታ ዓመታት ኣብ ዙርያ ቤተ መንግስቱ ግፍዒ በዚሑ ስለ ዝነበረ ኣቡነ ኪሮስ ካብ ሓጢያት ንምርሓቕን ንጎይታ ንምግልጋልን ካብቲ ከተማ ጠፊኦም ኣህጉር ኣቋሪፆም ናብ ግብፂ ገዳማስቄጥስ መፁ። ንዕኦም ንምርካብ ዝተገብረ ፈተና ኣይተሳኽዐን እሞ ከምኡውን ወዲ ንጉስ ገብረ ክርስቶስ መርዓኡ ገዲፉ ናብ ካልእ ሃገር መነነ። ናይ ቁንዓት ትውልዲ ይባረኽ ከም ዝበለ ቅዱስ ዳዊት ኣቡነ ኪሮስ ንመርዓዊ ገብረ ክርስቶስ ሓውብኦ እዩ። ኣቡነ ኪሮስ ኣብ ውሽጢ ገዳም ናይ ዓብይ ኣቡነ ቦቡንዳ ወዲ መዝሙር ኮይኖም ንዘመናት ኣገልገሉ። ንቅዱስ ኣቡነ ቦቡንዳ
ኣንበሳ ኣብ ዝበልዖ ግዜ ብጣዕሚ ሓዚኖም ንምንታይ ጎይታይ ብምባል ኣብ መሬት ወዲቖም በኸዩ። ምክንያቱ እንተዘይነጊርካኒ ኣይተስእን ኢሎም ካብ ዝወደቕዎ መሬት ከይተንስኡ ን40 ዓመታት ኣልቀሱ። በዚ ምክንያት ፍርቂ ኣካሎም ሓመድ ኮይኑ ሳዕሪ በቆሎ። ጎይታና ተገሊጹ ድማ ነቲ ምክንያት ነገሮም፣ ንኣካሎም ከምቲ ዝነበሮ መለሰሎም። ሓደ መዓልቲ እዚ ጻድቕ ንቅዱስ በቡንዳ ናይ ሞት ምክንያት ዝኾነ መነኮስ ተሓኒቑ ከም ዝሞተ ሰሚዖም ብጣዕሚ ሓዘኑ። ሱባኤ ኣትዮም ፍጹም በኽዮም ካብ ጎይታ ኣማሊዱ ናይቲ ሓጥእ ነፍሲ ካብ ሲኦል ኣውፂኦም እዮም። ኣብ ካልእ ግዜ ድማ ሓጥኣን ዝመልእዋ ሓንቲ ገዳም ኣብ ግብፂ ስለ ዝነበረት መቕሰፍቲ ወሪዱ ንኩሎም ብሓንቲ መዓልቲ ከጥፍኦም ረኣዩ። እዞም ጻድቕ በዚ ምክንያት ን30 ዓመታት ኣልቂሶም ዝሞቱ ኣተንሲኦም ንስሓ ሂቦም ነቲ ገዳም ናይ ጻድቃን ህይወቶም እውን ናይ ፍቕሪ ገበሮም። እዞም ጻድቕ ንእመቤትና ካብ ምፍታው ሰለዓላ ኣብ ቅድሚ ስእላ ኣብዚሖም ይሰግዱን የልቅሱን ነበሩ። ኣደ ኣምላኽ ድማ ተገሊጻ ትባርኾም ነበረት። ድሕሪኡ ናብ ወገን ምዕራብ ከይዶም ን57 ዓመታት ወለሓደ ከይረኣዩ ተጋደሉ። ጎይታ ኢየሱስ ክርስቶስ ድማ ንስም ኣፀዋውዕኡ ስግደት ይኹንኖሞ መዓልታዊ ይበጽሖም ኮፍ ኢሉ እውን ይዕልሎም ነበረ። ኣብ መጨረሻ ድማ በዛ መዓልቲ ጎይታ ኣእላፍ መላእኽትን ጻድቃንን ሰማዕታትን ድንግል እመቤትናን ንቅዱስ ዳዊት ኣኸቲሉ ወረደ። ቅዱስ ዳዊት ቀሪቡ እንዳዕለሎ በበገናኡ እንዳደርደረ ካብ ጣዕሚ ዝማሬ ዝተለዓለ ነፍሶም ካብ ስጋኦም ብፍቕሪ ተፈለየት። ጎይታ ድማ ሓቂፉ ስዒሙ ሒዝዎም ዓረገ። ንስጋኦም ኣባ ባውማ ቀበርዎ። ናይ ኣቡነ ኪሮስ ቁመቶም ቀጥ ዝበለ ጭሕሞም ዘርገፍ ዝበለ ነበረ። ዕድሚኦም ግን ምግማት ዝከኣል ኣይመስለንን። በረከት ረድኤት ናይ ኣቡነ ኪሮስ ኣቦና ምስ ኩላትና ይኹን ኣሜን። ከምኡ ድማ ቅዱስ ዮሃንስ ዘደማስቆ ኣብ 600 ክፍለ ዘመን ካብ ሶርያ ደማስቆ ዝተለዓለ ፍልስፍናን ትምህርተ ቤተ ክርስቲያንን ዘጽንዐ ስለ ስእለ ኣድህኖ ክብሪ ምስ ነገስታት ዝተዋግአ ብደብዳቤ ንዓለም ዝሰበኸ ስለ እመቤትና ማርያም ተዛሪብካ ኢሎም የማነይቲ ኢዱ ዝቆረጽዎ እመብርሃን ግን እንደገና ዝተክአትሉ ኣብ ውሽጢ በረኻ ንዘመናት ብገድልን ብጽሞናን ዝነበረ ልዕሊ 10,000 ድርሳናት ዝደረሰ ምስ ዓበይቲ ሊቃውንቲ ዝቁጸር ቅዱስ ኣቦ እዩ። ሎሚ ድማ ዕረፍቱ እዩ። በረከት ናይ ቅዱስ ደማስቆ ምስ ኩላትና ይኹን ኣሜን። ሰማዕት ኣባ ገብረ ማርያም። እዚ ቅዱስ ናይ ሰማዕታትን ናይ ጻድቃንን በብመዓልቲ ዕረፍቶም ንነፍሲ ወከፍ ንዝጠመዩ ብምብላዕ ንዝዓረቑ ብምልባስ ዝኽሮም ዝገብር ዝነበረ እዩ። ብከምዚ ዝበለ ስራሕ እናነበረ ከሎ ድማ ኣብቲ ወቕቲ እስላም ናብ ሃገረ ሽዋ መፁ። ኣባ ገብረ ማርያም ድማ ዝጸበቑ ናይ ክህነት ኣልባሳቱ ለቢሱ ናብ ቤተ ክርስቲያን ኣትዩ እናጸለየ ከሎ እስላም ሰቢሮም ኣትዮም ንርእሱ ብሴፍ ቆረጽዎ እሞ ናይ ሰማዕትነት ኣኽሊል ድማ ተጎናጸፈ። በረኸቶም ናይ ኣቡነ ገብረ ማርያም ይሕለለና ኣሜን። ከምኡውን ቅድስቲ በርባራን ቅድስቲ ዮልያናን። እዛ ቅድስቲ በርባና ኣብ ከሓዲ መክስሚያኖስ ዘመነ መንግስቲ ኣብ ውሽጢ ቤተ መንግስቲ ዓብይ መስፍን ንዝኾነ ንዲዮስቆሮስ ጓሉ እያ። ንሱ ድማ ንጓሉ ወለሓደ ከይርእየሉ ዓብይ ዝኾነ ህንፃ ኣስርሐ። መሕፀቢ ሰሪሑ ድማ ዝኽፈቱ 2 መስኮት ኣብ ውሽጡ ኣስርሐ። ቅድስቲ በርባራ ድማ ንኽልቲአን መሳኹቲ ኣብ ዝረኣየት ግዜ ሳልሳይ መስኮት ክሰርሑ ነቶም ሃነፅቲ ኣዘዘቶም። ድሕሪዚ ድማ ኣድሓኒ ብዝኾነ ብናይ ጎይታናን ኣምልኽናን ኢየሱስ ክርስቶስ ቅዱስ መስቀል ኣምሳል ኣብቲ መሕፀቢ ማይ ኣስርሐት። እቲ ኣረማዊ ዝኾነ መስፍን ኣቦኣ ድማ ናብቲ ህንፃ ኣብ ዝኣተወ ግዜ ጓሉ ዘስርሓቶ ርእዩ
ነቶም ሃነጽ ተጸዊዑ እዚ እንታዩ በሎም ንሳቶም ድማ ነዚ ክንሰርሕ ዝኣዘዘትና ጓልካ እያ በልዎ ኣቦኣ ድማ ንቅድስቲ በርባራ ጸዊዑ ንምንታይ ከምዚ ገበርኪ በላ ንሳ ድማ ኦ ኣቦይ ኣስተውዕል ፍሉይ ሰለስተ ብዝኾነ ብስም ቅድስቲ ስላሴ ኩሉ ስራሕ ስለዝፍጸም ስለዚ ከዓ ሳልሳይ መስኮት ኣስራሕኩ እዚ መስቀል ድማ ዓለም ኩሉ ብኡ ብዝድሓንሉ ብጎይታይን ኣምላኸይን ኢየሱስ ክርስቶስ ብናይ ኢየሱስ ክርስቶስ መስቀል ኣምሳል እዩ ንስኻ ድማ ኦ ኣቦይ ካብ ጌጋኻ ተመሊስካ ንዝፈጠረካ ኣምልኮ በለቶም ነዚ ቃል ኣቦኣ ካብ ቅድስቲ በርባራ ኣብ ሰምዐ ጊዜ ብጣዕሚ ሓሪቑን ተቖጢዑን ብሰይፉ መዚዙ ደድሕሪኣ ጎየየ ንሳ ድማ ኣጥቢቓ ኣብ ዝሃደመት ጊዜ ኣብ ቅድሚኣ ዘላ ዓለት ተሰንጢቓ ኣብ ውሽጣ ሰወረታ እሞ ካብ ናይ ኣቦኣ ሴፍ ኣድሓነታ ኣብ ካልእ ጊዜ ኣቦኣ ድማ ምስ ኣሰቓያ ደጊሙ ናብ ካልእ መኮንን መታን ከሳቐያ ኣሕሊፉ ሃባ እቲ መኮንን ድማ ጽኑዕ ብዝኾነ ስቃይ ኣሰቃያ ኣቡ የልያና እትበሃል ጎርዞ ስለ ዝነበረት ንቅድስቲ በርባራ ኣብ ውሽጢ ስቃይ ኮይና ኣብ ዝረኣየታ ጊዜ ከይዳ ኣጸናንዓታ ኣረጋግአታ ክብሪ ይኹን እሞ ጎይታና ድማ ንቅድስቲ በርባራ ተገሊጹ ኣረጋጊኡ ተስፍኡ ሃባ ድሕሪ እዚ ድማ ቅድስቲ በርባራ ኣብ እምነታ ከም ጸንዐት ኣብ ዝረኣየ ጊዜ ወላዲ ኣቦኣ ንክሳዳ ብሴፍ ክቆርጽዎ ኣዘዘ ከምቲ ዝኣዘዞ ድማ ንቅድስቲ በርባራ ምስ መሓዝኣ ምስ ቅድስቲ የልያና ክሳደን ብሴፍ ቆረጽወን ናይ ሰማዕትነት ፍጻሜአን ኮይኑ ናይ ክብሪ ኣኽሊል ተጎናጸፋ ሽዑ ድማ እሳት ካብ ሰማይ ወሪዱ ንኣቦኣን ንዓርኩ ዝኾነ መኮንንን ንመርትያኖስን ኣቃጸሎም ቅድስቲ በርባና ብውሽጢ ቤት ብምልክት መስቀል ዘስርሓቶ እቲ መሕጸቢ ቤት ዝሓመመ ኩሉ ካብኡ ኣብ ዝተሓጽበ ጊዜ ድማ ዘድሕን ኣብ ውሽጡ ዓብዪ ፈውሲ ዘሎ ኾነ ድሕሪ እዚ ድማ ናይዘን ቅዱሳን ደናግል ሰማዕታት ስጋአን ወሲዶም ካብቲ ከተማ ወፃኢ ዘላ ቤተ ክርስቲያን ስማ ገላልያ ኣብ ዝበሃል ቦታ አንበርዎ ቅዱስ ስጋአን ድማ ኣብ ናይ ቅዱሳን ሰማዕታት ኣቡ ቂርን ዮሐንስን ሃገር ኣብ ምስር ዘላ ቤተ ክርስቲያኖም ክሳብ ሎሚ ኣሎ በረከተን ይሕደረና አሜን ከምኡውን ኣባ ኤሲ ኣብ ዘመነ ሰማዕታት ኣብ ግብፂ ቡፂር ካብ ቁንዓት ክርስቲያን ዝተወለደ ካብ ቁንዕነቱ ጀሚሩ ንዓለም ዝነዓቐ ኣብ ጉብዝናኡ ናይ ነዳያንን ናይ እስራትን ኣቦ ዝተባሃለ ቅድስቲ ቴክላ ዝተባሃለትን እመቤትና እተዘራርባን ሓፍቲ ዝነበረቶ ቅዱስ ጳውሎስ ምስ ዝበሃል ብጻዩ ንሰማዕታት ብምእካብ ዘገልገለ ብመንፈሳዊ ቅንዓት ምስ ጳውሎስን ቴክላ ሓፍቱን ንሰማዕትነት ዘቐረበ ብጣዕሚ ብዙሕ መከራ ዝተቐበለ ሊቀ መላእክት ቅዱስ ሱርያል ናብ ሰማይ ይዕሪጉ ክብረ ቅዱሳን ዘርአዮ ንቅዱሳን ዝዝክሩ ሰባት ክብሮም ርእዩ ዝተደነቐን ምስ ብዙሓት ተኸተልቱን ምስ ቅድስቲ ሓፍቱን ዝተሰየፈ ዓብይ ኣቦ ሰማዕት እዩ ሎሙ ድማ ዕረፍቲ እዩ በረከት ናይ ቅዱስ ኤሲ ምስ ኩላትና ይኹን አሜን ከምኡ ድማ ናይ ኣባ ሳሙኤል ዘቀልሞን ዘደብረ ቀልሞን ናይ ትውልዲ ሃገሮም ደቡባዊ ግብፂ ክኸውን ከሎ ኣብ 14 ዓመቶም እዮም ናብ ኣስቄጥስ ገዳም ኣትዮም ዝመንኮሱ ኣብ ዝመንኮስሉ ዕለት ድማ መልአክ ኣብ ጎኖም ቆይሙ ተረኣዮም እሞ ዓብይ ኣቦ ኣባ ኣጋቶን ምስ ዓረፉ ንገዳም ኣስቄጥስ ዘመሓደሩ ኣቡነ ሳሙኤል እዮም ኣብ ናይ ዓለም ታሪክ ቅድስቲ ቤተ ክርስቲያን ንመጀመርታ ጊዜ ናብ ክልተ ዝተኸፈለትሉን ጉባኤ ከላባት ዝተባሃለ ኣብ 451 ዓመተ ምህረት ኣብ ዝተኻየደ ጉባኤ ናይ በዓል ሊዮን ናይ ክሕደት ቃለ ጉባኤ ናብ ኣቡነ ሳሙኤል ተላኢኹሎም ነበረ ንሶም ድማ ነቲ ቃለም ጉባኤ ተቐቢሎም ነቶም መነኮሳት ኣኪቦም ኣብ ቅድሚ ገጾም ብእሳት ኣቃጸልዎ
በዚ ጊዜ ኣብ ልዕሊ እቲ ገዳም ን14 መዓልቲ ዝኣክል ቀስተ ደመና ብርሃን ወሪዱ ተረኣየ። ልዮን ድማ ነዚ ኣብ ሰምዐ ጊዜ ንንጉስ ብምንጋር ንኣቡነ ሳሙኤል ከቕትሎም ክብል እመቤትና ማርያም ንኣቡነ ሳሙኤል ተገሊጻ ናብ ደብረ ቀልሞን ምእንቲ ክኸዱ ነገረቶም። ንሶም ድማ ተላዒሎም ደብረ ቀልሞን ኣተው። ኣብዚ ገዳም እውን ብኣበምኔትነት ተሸይሞም ከገልግሉ ጀመሩ። ኣቡነ ሳሙኤል ኣብ ደብረ ቀልሞን ገዳም ንናይ እግዚአብሔር መልኣኽ ኣማሊዶም ነቲ መልኣክ ምሕረት ዘውሃቡ ዓብይ ኣቦ እዮም። እቲ መልኣኽ ዝተኣዘዞ ብዘይ ምፍጻሙ ሓይሉ ስኢኑ ኣብ ምድሪ ወዲቑ ተሪፉ ነበረ። ክልተ ቆልዑ ኣብ ውሽጢ ገዳም ኮይኖም ኣብ ጊዜ ቅዳሴ ስለ ዝጎየዩን ዝደረፉን መልኣክ ንኽልቲኦም ቆልዑ ብሞት ምእንቲ ክቐዝፎም ተለኣኸ። ካብቶም ቆልዑ ድማ እቲ ሓደ መልክዑ ብጣዕሚ ጽቡቕ ድምፁ ድማ ጥዑም ስለ ዝነበረ ደንጊጹሉ ንዓኻስ ዝፈጠረካ ይቕዘፍካ ኢሉ ገዲፍዎ ብምድላው ነቲ ሓደ መልክዕን ድምፅን ዘይብሉ ቆልዓ ቀዚፉ ክዓርግ ክብል ሓይሉ ተሓዲጉ ኣብ መሬት ወዲቑ ተረፈ። ከይዱ ድማ ኣብ ጥቓ ቤተልሔም ወደቐ። ኣብ ቀጻሊ መዓልቲ ሓደ ዲያቆን ንተልእኾ ክኸይድ ክብል ኣብኡ ወዲቑ እንተረኣዮ ብጣዕሚ ሰንቢዱ ሰማያዊ ዲኻ ወይስ ምድራዊ? ኣብዚ ከ እንታይ ትሰርሕ ኣለኻ በሎ። እቲ መልኣኽ ድማ ብኣፈጣ ጥራይስ ሰማያዊ ነበርኩ፣ ነገር ግን ምግባረይ ምድራዊ ገበረኒ በሎ። እቲ መልኣኽ ድማ ብምቕጻል በጀኻ ከድካ ንኣባ ሳሙኤል ካብ በዓቱ ጸውዓለይ በሎ። እቲ ዲያቆን ድማ ንኣቡነ ሳሙኤል ጸውዓሉ። ኣቡነ ሳሙኤል መጺኦም ኣብ ሓዘን ኮይኖም እንታይ ክገብረልካ ትደሊ በልዎ እሞ እቲ መልኣኽ ድማ ኣማልደኒ በሎም። ኣቡነ ሳሙኤል ድማ ናብ ትሕቲ ናይ እመቤትና ስእሊ መጺኦም ንእመቤትና ወላዲተ ኣምላክ እንዳልቀሱ ብምጽላይ ተመሓጸንዋ። እመቤትና ድማ ተገሊጻ ንኹሎም ህዝቢ ኣኪብካ 41 እግዚኦታን 41 በእንተ ማርያምን ኣብጽሕካ ኣኽናፉ ሒዝካ ተንስእ ብስሙ ለእግዚእነ ወኣምላክነ ኢየሱስ ክርስቶስ ወበስማ ለእግዚእትነ ቅድስት ድንግል ማርያም ኢልካ ኣተንስኣዮ በለቶም። ኣቡነ ሳሙኤል ድማ እመቤትና ከም ዝነገረቶም ገበረሉ እሞ እቲ መልኣክ ሓይሉ ተመለሰሉ እሞ ብቕጽበት ድማ ብምድላው ከይቀዘፈ ንዝገደፎም ቀዚፉ ናብ ሰማይ ዓረገ። እቲ መልኣኽ ድማ ካብታ ጊዜ ጀሚሩ ካብ ደብረ ቀልሞን ገዳም ብረድኤት ተፈልዩ ኣይፈልጥን። ቃል ኪዳን እውን ስለ ዝተቐበለሉ ኣብ ውሽጢ እዚ ገዳም ጥምየት ሕማምን መቕዘፍትን ፈጺሙ ኣይኣቱን። መምህረ ንስሓ ከም ዝተዛረቡ ማለት እዩ ብምባል ዝፍለጡ ኣቡነ ሳሙኤል ዘደብረ ቀልሞን ወንጌል ብምምሃር ኣደናቂ ተኣምራት ብምግባር ንድውያን እንዳፈወሱ ብብዙሕ ድኻም ምስ ተጋደሉ ካብ ጎይታናት ቃል ኪዳን ተቐቢሎም ታሕሳስ በዘለማዓንቲ ዕለት 8 ብዓብይ ክብሪ ዓረፉ። በረኸቶም ይሕለረና ኣሜን። ከምኡውን ኣቡነ ተክለ ኣልፋ ዘደብረ ድማህ ኢትዮጵያዊ ጻድቅ ኣቡነ ተክለ ኣልፋ ልደቶምን ዕረፍቶምን ታሕሳስ 8 እዩ። ተክለ ኣልፋ ማለት ንዘለዓለም ዝነብር ድንቂ ስራሕ ማለት እዩ። እዞም ጻድቅ ቀደምትን ዓበይትን ካብ ዝተባሃሉ ካብ ውሽጢ 72 ቅዱሳን ሓደ እዮም። ኣብ ደብረ ድማህ ኣበምኔት ተመሪጾም እንዳገልገሉ ክነበሩ እሞ ናይ ኣዋልድ ማህፀን ተበላሽዩን መካን እትገብርን እመ ውላድ ዝተባሃለት ዛር ኣቡነ ተክለ ኣልፋ ብመቆሚኦም ከም እንስሳ ኣባሪሮም ኣጥፍእዋ። ንሳ ድማ ከም ሰብ ተላኢኻ ከይዳ ማህፀን እተጥፍእ ነበረት። ድሕሪኡ ኣቡነ ተክለ ኣልፋ ሽሞት ኣይደልን ኢሎም ብጸሎት ጥራሕ ተወሲኖም ዝነብሩ ኣብ ዲማ ዓብይ ክብሪ ዓብይ ኣቦ እዮም። ኣብ ዝተወለድሉ ዕለት ታሕሳስ 8 ምስ ዓረፉ ምዕራፎም መቆሚያኦም እያ ብናይ ሰብ ኣንደበት ኣቦና ዓሪፎም ኢላ ነቶም መነኮሳት ዝነገረቶም። እዞም ጻድቅ ዝተቐብርሉ ኣብ ዝተሸሙሉን ን35 ዓመታት ኣብ ዘገልገሉሉን ኣብ ድማህ እዩ ዝነበረ።
بركتنا أبونا تكل ألفا يحضرنا بصلاتهم دما يمحرنا أمين. تحساس شمونت زخبرو عامتاونا قدسان بعلات دما عبي أبونا كيروس أبا سامئيل زدبرة قلمون أبا يوحنس زدماسقو أبا إسن قدستي تكلان قدسان برباران يوليانان قدست إنبا مرينا أبا تكل ألفا زدبرة دما قدس أبونا جبرة مريم تأماني أبا ياروكلا ليك باباسات أبونا استنفاس كريستوس ون لداتهم يوم ورحاو بعلات دما قدس موسى ليك نبيات أبا بوصي بشعي قدسان أربعة إنسسا كروبيل قدس ماتياس هاوريا كاب عسر تخلت هاوريات قدسان زوعل أمين ناي علت شوعاتين كمو دما سنكسار ناي علت شعاتة تحساس نغطل بسم آب وولد ومنفس قدوس أهادو أملاك أمين شعاتة تحساس بصو بأسي زم هابك رديئتو اجزيو وزي هلي بلبو زبلعلو حيلهم بأخا زخوانا بلبوم من قد خاز زحاسبو سبات بصعان ايوم مزمر زداويت مزمر 84 كاب فقدي حموشتك سابت شعاتة ኢትዮጵያዊ ጻድቅ አቡነ ዘአማኑኤል እውን ዕረፍቶም እዩ። በረከቶም ሕደረና አሜን። አባ አብርሃም በዛ ዕለት ጎይታና ናብ ቤቱ ዝኣተወሉ አባ አብርሃም ግብፃዊ ዕረፍቲ እዩ። እዚ ቅዱስ አቡኡ ብጣዕሚ በዓል ጸጋ ዝኾነ ንድኻታት ዝፈቱን ዝንከባኸብን ሩህሩህ ክርስቲያን እዩ። ኣብ ሃገረ ግብፂ ጥምየት ኣብ ዝኾነ ጊዜ ኩሉ ገንዘቡ ንድኻታት ሃበ። ተኣማኒ ስለ ዝነበረ ድማ ደቂ እቲ ዓዲ ንብረቶም ብሓደራ ምስኡ ይቐምጡ ነበሩ። ንሱ ድማ ብተኣማንነት ኣቐሚጡ ኣብ ጊዜኡ ድማ ይህቦም ነበረ። ጥምየት ኣብ ግብፂ ኣብ ፀንዐ ጊዜ ግን ናይቶም ሰባት እኽሊ ኣውፂኡ ንድኻታት ሃቦም። እቶም ሰባት ድማ ኣብ ዝሓተትዎን መልእኽተኛ ኣብ ዝለኣኸሉን ጊዜ ኣባ አብርሃም ተላዒሉ ናብኦም ይኸይድ ንሶም ድማ ከም ዝተቐበሉ ገይሮም ይጽሕፍሉ እምበር ኣይሓትዎን ነበሩ። ሰበይቲ ድማ ጻድቕ ክርስቲያን ስለ ዝነበረት ሰይጣን ቀኒኤላ ኣብ ውሽጢ ሓደ ክፉእ ሰብ ሓዲሩ ብደቂ ፋርስ ነገር ሰርሓላ። ደቂ ፋርስ ድማ ማሪኾም ናብ ሃገሮም ወሰድዋ። ንሳ ድማ ኣብ ሓደ ለይቲ እቲ ነገር ዝሰርሓላ ሰብ ኣብ ውሽጢ ሲኦል ብእሳት ክትሳቐ ራእይ ረኣየት እሞ መልኣኽ ድማ ነዚ ሰብ ተበቂልዎ እዩ እሞ እግዚአብሔር ዝገበረልኪ ዶ ርኢኺ በላ። ንሳ ግን ጎይታይ መከራይን ስቃይን ኣብ ልዕለይ ክበጽሕ ድልየት የብለይን በለቶ። እቲ መልኣኽ ድማ ናብ ቤታ ምእንቲ ክትከይድ ነገራ። ሰብኣያ ብዝሞተ ጊዜ ድማ አብርሃም ድኻ ኮይኑ ዓበየ። ኣዲኡ ግድማ ጓል ከተመርዕዎ ክትብል ንሱ ግን ንእግዚአብሔር ብድንግልና ምግልጋል ስለ ዝደለየ ኣይከውንን በላ። ንሳ ድማ ብምርጫኡ ተሓጎሰት ተደሰተት እውን። ናብ ገዳም ከይዱ ንኽምንኩስ ኣብ ዝተለዓለ ጊዜ ድማ ኣፋንያቶ ንወዳ መስዋዕቲ ገይሩ ምእንቲ ከቐበላ ንእግዚአብሔር ለመነት። አባ አብርሃም ድማ ናብ ገዳም አስቄጥስ ከይዱ በአባ ዮሐንስ አበምኔትነት ዘመን እንደ አባ መቃርስ ገዳም በጽሐ። ንአባ ዮሐንስ ድማ ተፈታዊ ውላድ ኮኖም። ብተጋድሎ እንዳነበረ ከሎ ድማ ኣብ ሓደ ለይቲ ራእይ ረአየ። ናይ በዓቱ ጣርያ ወይ ከዓ ዚንጎ ተሰንጠቐ። ብኡ ድማ ናይ ክብሪ በዓል ቤት ጎይታና ኣብ ናይ ኪሩቤል ሰረገላ ተቐሚጡ ናብኡ ክወርድ ረአዮ። ኪሩቤል ድማ የመስግንዎ ነበሩ። አባ አብርሃም ድማ ፈሪሑ ኣብ ልዕሊ መሬት ወዲቑ ሰገደ። ጎይታና ድማ ባሪኽዎ ብዓብይ ክብሪ ናብ ሰማይ ዓረገ። ጎይታና ዝወረደላ ኣብ ናይ ቤቱ ጣርያ ዝተሰንጠቐ ምልክት ኮይኑ ክሳብ ሎሚ ኣሎ። ንሳ ድማ ካብ ናይ መንፈሳዊ ኣቦኣ አበምኔት ዮሐንስ መንበሪ ቀራባ እያ። ስማ ድማ በግቢግ ትበሃል። ናይ እግዚአብሔር መልአኽ ድማ ንአባ አብርሃም ኩሉ ጊዜ ይበጽሖ ነበረ። ብዙሕ ምስጢራት ድማ ይገልጸሉ ነበረ እሞ ደድሕሪኡ
أبا أبراهام ددحريو أبا أبراهام نابقدامه حاريون كدم أبو دما نأباقي يغريتا نأبا قعارقي رخبوه نابناي أسكت قدام وسيدو كساب عرفتم أبتا بعدت حبيرم زنبرو أبا منيت أبا يوحنس مس عرفة سيطان أبلعلي أبا أبراهام عبي دوية حمام أمصال لمو 18 عامتات نأزا أكل دما بزي دوية نبرا دحريو أبا أبراهام ناي عرفتو جيزي مس بطح دما ناي قويتانا يسوس كريستوس سقاو يخبريو دومن مئنتي يعريتا دومن مئنتي كقبلوو أنا أحواتو لمنم نسوم دما أقربوو أبا يوحنس دما بصعة نفس تغليصو إنه نبعبي مرعى اغزابير صويعك ألو أمو بلو عدميقو دما 8 عامت أبزخونا جزي بسلام عرفة رديت بركتمنا أبونا أبراهام مسكولاتنا يخون أمين نا أبا أبراهام رديت بركته يحضرنا بصلاتي محارنا أمين إتبعو صادق أبونا زعمانيل 9 تحساس بصوصي زعم هابيك رديتو تأجزئو ويهلي بلبو زبلعلو غريتا حايلم بأخاذ خنا بلبهم من قدخا كحاسبو سبات غريتا بركة محضرنا حايلم بأخاذ خنا بلبهم من قدخا زحاسبو سبات بصعان أيوم مزمر زداويت مزمر كم تانا يقدمت مالتيو 84 كان فقد 5 عرفتميو قدامهم أب مأكل أونا علاني قوس قدامن دورة بنقولن قدامن يركب نا أونا زعمانيل رديت بركتهم محضرنا بصلاتهم محالنا أمين 9 تحساس تخبروا قدسان بعلات بصو بأسي زي مهابيك رديئتو اغزيو وزي هلي بلبو زبلعلو حيلمون بأخا زخوانا بلبوم نمن قد خاز حاسبو سبات بصان ايوم أبا أبراهام قداماوي بزلم عن تقبل كلهم دماء أبا أبراهام قداماوي أبا قعارقي صادق قدس ديوس قرص زرومي أبا كينافرونيا ورحاو بعلا دما قدسان 318 لقاونت أبا برسوما سورياوي أبوناي كل منوكسات سوريا أون السنفاس كريستوس قدوس إثيوبياوي يبهر بصان صادق قدوس زوسيماس دما صادق يا بركتهم إحدرنا 5 دما أنتي نعلت 9 سنكسار بركتهم إحدرنا أمين زود غازنا طبق الكنا زي ما كله بقى قدسان تقوى ملائكة تعرملنا أمين كان فقر قدسان أيف لنا سنكسار دسمع زنب فقر قوي تعب لبي عبب حلوان صلوسن ترى لأنتنا قدسان دما يركب آمين وآمين ولكل ملائكة السماء آمين أول زو سمات قدس مكاتم تعب من قستك ويكون فقعدك بكم بسماء كما بمدر سيساي نزل لألسن هابيني ومدق لنا بسن وجقاين كوتنا نهدق زعب بسرنا تابع أنك سوي سمسات اللاتنا نبرانك سمزاكيت من ساي لوي سبات لعالم ألوان بسلام وقدس جبري ورا سلام لكن انت تسقام تودس من لتهم وقس من لتهم كل أجزاء والمسلك سألوا سلاح فكر ولتي يسوع كريستوس كما يسر لنا تعون تمات سبات لآب سبات لولد سبات لمنفس قدوس آمين ليكن